ኣብዚ ሃገር ጥንቆላ ዓመታዊ በዓል ተዳሊሉ ብኣሽሓት ዝቑጸሩ በጻሕቲ ሃገር እናበጽሕዎ ከም ሓደ ሃገራዊ በዓል ኣብ ዓበይቲ ጽርግያታት እታ ሃገር እዩ ዝኽበር። ኣብቲ ዕለት ድማ ተኸተልቲ ናይቲ እምነት ኣብ ዝተኣከብሉ በጻሕቲ ኣብ ዝተረኽብሉ መድረኽ ንኽትኣምኖ ዘጸግም ነገራት ይፍጸም። መጀመርታ ጉድጓድ ተፋሒሩ ወዲ ሰብ ኣብቲ ጉድጓድ ብምእታው ብህይወቱ ይቕበር። ኣብ ልዕሊ መቓብሩ ድማ ሃልሃልታ ሓዊ ይናኸስ። ተኸተልቲ ሃይማኖት ብሃንቀውታ ይጽበዩ። በጻሕቲ ድማ እንታይ ኮን እዩ ክፍጠር ብምባል ካሜራታቶም ተኺሎም ብኣግርሞት ይዕዘቡ። እቲ ሓዊ ይቃጸል እዩ ዘሎ። ናብቲ ካልእ ወገን ግልጽ እንተበልካስ እቲ ብህይወቱ ዝተቐብረን ኣብ ልዕሊኡ ሃልሃልታ ሓዊ ከም ዝቃጸል ዝተገብረን ሰብ በቲ ካልእ መኣዝን ሓመዱ እንዳነገፈ ክመጽእ ትርእዮ። እዚ ጥራይ ዘይኮነ ግን ካልእ እውን ይግበር እዩ። ኣብ ቅድሚ ዓይንኻ ጥርሑ ከም ዘሎ ዝረኣኻዮ ካብ ሳዕሪ ዝተሰርሐ መሶብ ዝመስል ነገር ንበይኑ ኣብ ማእከል ሜዳ ክስዕስዕን ክኾልልን ትርእዮ። ናብ ዕዳጋ እንተኸይድካ እሞ የዒንትኻ ዝረኣየኦ ምእማን ክሳብ ትስእን ኢኻ ትኸውን። ርእሲ ከልብን ፈረስን፣ ቆርበት ዝብኢ፣ ኣካላት ተመን፣ ብሓጺሩ ዘይሽየጥን ዘይግዛእን የዕጽምቲ፣ ጸጉሪ፣ ርእስን ቆርበትን እንስሳታት የለን። ኣብዚ መጺኻ እትርእዮ ነገር ኩሉ ዘፍርሕ እዩ። ስለ ዝኾነ ኢና ኸኣ መደብና ብመጠንቀቕታ ዝጀመርና። ካብ ከምዚ ዓይነት ነገራት ትፈርሑ እንተ ደኣ ኾይንኩም ወይ ድማ ዕድሚኦም 18 ዘይመልአ ህጻናት ኣብ ጎንኹም እንተለዉ ነዚ ቪድዮ እንተዘይረኣይዎ እዩ ዝምከር። እቶም ነዚ ቪድዮ ንምርኣይ ብቑዓት ዝኾንኩም ተኸታተልትና ግን ሰናይ ምክትታል ይግበረልኩም። ነዚ መደብ ከነዳሉ ዝወሰና ቅድሚ ሓደ ወርሒ ኣቢሉ ንማሕበራዊ ሚድያ ተቖጻጺሩ ዝነበረ ኣብ ስፖርታዊ ፍጻመ ዘጋጠመ ንዓለም ዘገረመ ክስተት መሰረት ብምግባር እዩ። እቲ ነገር ዘጋጠመ ኣሽሓት ካሜራታት ተተኺለን ኣብ ዝነበራሉ፣ ብኣሽሓት ዝቑጸሩ ደገፍቲ ኣብ ዝተረኽብሉ፣ ብቐጥታዊ ፈነወ ቴሌቪዥን ድማ ሚልዮናት ሰባት ኣብ ገዛኦም ኮይኖም ይከታተልዎ ኣብ ዝነበሩ ሜዳ ኩዕሶ እዩ። ናይጀርያን ዲሞክራሲያዊት ሪፓብሊክ ኮንጎን ኣብቲ ኣብ ሰሜን ኣሜሪካ ዝካየድ ዋንጫ ዓለም ሃገራት 2026 ንኣፍሪቃ ወኪለን ንምስታፍ ናይ ፍጻመ ጸወታ ይካየዳ ነይረን። ምሉእ ጸወታ 1-1 ብዝኾነ ውጽኢት ተዛዘመ። ናይ ግድን ሓንቲ ጋንታ ክትሓልፍ ስለ ዝነበራ ግን እቲ ጸወታ ናብ ፍጹም ቅላዕ ኣምርሐ። ኣብዚ ግዜ እዚ ድማ እዩ ኣሰልጣኒ ሃገራዊት ጋንታ ናይጀርያ ኤሪክ ቸል ዝሕዞን ዝጭብጦን ክሳብ ዝጠፍኦ ክውጭጭን ተበሳጭዩ ናብ ባእስን ዕግርግርን ምፍጣር ክኣቱን ዝተራእየ። እንታይ ግን ኣጋጢምዎ? እቲ ጉዳይ ከምዚ ዝስዕብ እዩ። ካብታ ፍጹም ቅላዕ ክህረመላ ዝጀመረት ደቂቕ ጀሚሩ ኣባላት ሃገራዊት ጋንታ ኮንጎ ጥንቆላ ይገብሩ ነይሮም። ኤሪክ ቸል ድማ ነቲ ጌና ዘይተዛዘመ ዝነበረ ፍጹም ቅላዕ ብምግዳፍ ነቲ ውጽኢት ክቕይር ይኽእል ኢሉ ዝሰግኣሉ ጥንቆላ ብኣንክሮ ክከታተል ጀመረ። ካብ ዝፈርሖ ኣይወፀን። ሃገራዊት ጋንታ ኮንጎ ንናይጀርያ ብፍጹም ቅላዕ 4-3 ብዝኾነ ውጽኢት ሰዓረታ። እታ ዓባይን ኣርሓ ኩዕሶ እግሪ ኣፍሪቃን ዝኾነት ሃገራዊት ጋንታ ናይጀርያ ናብቲ ዓቢ ዓለማዊ ፍጻመ ኩዕሶ እግሪ ዝኾነ ዋንጫ ዓለም ካብ ምሕላፍ ተገትአት። እታ ዓባይን ኣርሓ ኩዕሶ እግሪ ኣፍሪቃን ዝኾነት ሃገራዊት ጋንታ ናይጀርያ ናብቲ ዓቢ ዓለማዊ ፍጻመ ኩዕሶ እግሪ ዝኾነ ዋንጫ ዓለም ካብ ምሕላፍ ተገትአት። ድሕሪ ጸወታ ኣሰልጣኒ ሃገራዊት ጋንታ ናይጀርያ ኣብ ቅድሚ ካሜራታት ቀሪቡ ብዛዕባ እቲ ኣብ ሜዳ ዘጋጠመ ፍጻመ ጸወታ ምስ ተዛዘመ ብሕርቃንን ብብስጭትን ምስ ኣባላት ሃገራዊት ጋንታ ናይጀርያ ክትጎራፈጥ ተራኢኻ ነይርካ። እንታይ ኮን ይኸውን እቲ ምኽንያት? ብምባል ተሓተተ። ካብታ ናብ ምህራም ፍጹም ቅላዕ ዝኣተናላ ደቂቕ ጀሚሩ ክሳብ ዝዛዘም ሓደ ኣባል ሃገራዊት ጋንታ ኮንጎ ቩዱ ይገብር ነይሩ። ብኸምኡ እየ ተበሳጭየን ስምዒተይ ምቁጽጻር ስኢነን ድማ በለ። ጋዜጠኛ ሕቶኡ ቀጸለ። ንምዃኑ እንታይ ኢኻ ርኢኻ? ድማ በሎ። ኤሪክ ቸል ድማ እንድዒ ርግጸኛ ኣይኮንኩን፣ ከም ዝመስለኒ ግን ማይ እዩ። ብኢዱ ሒዙ ከምዚ ይገብር ነይሩ ብምባል ድማ የእዳዉ እንዳወዛወዘ ከብርሃሎም ፈተነ። ንምዃኑ እዚ ኣብ ምዕራብ ኣፍሪቃ ኣዝዩ ዝፍራሕ ኣብ ማሕበራዊ ህይወት ዜጋታት፣ ኣብ ስነ ጥበብ፣ ስነ ጥበበኛታት፣ ኣብ ቁጠባ ሃብታማትን ሰብ ጸጋን፣ ኣብ ፖለቲካዊ ጉዕዞ መራሕቲ ሃገር ከይተረፈ ልዑል ጽልዋ ዘለዎ፣ ሕጂ ድማ ኣብ ዓለማዊ መድረኽ ብቐንዱ ድማ ኣብቲ ምልክት ሕውነትን ፍቕርን ዝኾነ ሜዳ ኩዕሶ ስፖርታዊ ውጽኢት ክሳብ ምቕያር ዝበጽሕ ሓይሊ ኣለዎ ተባሂሉ ዝፍራሕ ቩዱ እንታይ እዩ? ናይ ሎም መደብናን ኣርእስትናን እዩ። ሰናይ ምክትታል። ሓጺር መልሲ ናይቲ ቩዱ እንታይ እዩ ዝብል ሕቶ፣ ቩዱ ኣብ ምዕራብ ኣፍሪቃ ግኑን ስም ዘለዎ ናይ ጥንታውያን ኣፍሪቃውያን ሃይማኖት እዩ። ግኑን ስም ክህልዎ ዝገበረ ድማ ክትኣምኖ ብዘጸግም ኣገባብ ምስ መናፍስቲ ናይ ምጽዋዕን ጥንቆላውያን ተግባራት ምክያድን ዝኣመሰሉ ንጥፈታት ብቐጥታ ዝራኸብ ዕለታዊ ህይወት ብዙሓት ዜጋታት ዝተቖጻጸረ ብምዃኑ እዩ። መበቆላዊት ሃገር ቩዱ ኣፍሪቃዊት ሃገር ቤኒን እያ። ኣብ መንጎ ናይጀርያን ቶጎን ተቐርቂራ ትርከብ፣ ምስ ቡርኪና ፋሶን ኒጀርን እትዳወብ ምዕራብ ኣፍሪቃዊት ሃገር እያ። ዋላ እኳ መበቆላዊት ሃገር ቩዱ ቤኒን ትኹን፣ ኩሎም ቤኒናውያን ግን ኣይኮኑን ነዚ ሃይማኖት ዝስዕብዎ። ምኽንያቱ 52 ሚእታዊት ዜጋታታ ተኸተልቲ እምነት ክርስትና፣ 28 ሚእታዊት ድማ ተኸተልቲ እምነት ምስልምና እዮም። ይኹን እምበር ቁጽሪ ተኸተልቲ ሃይማኖት ቩዱ ዝነዓቕ ኣይኮነን። ኣብ ቤኒን ጥራይ ሚልዮናት ተኸተልቲ ኣለዎ። ብዘይካ ቤኒን እውን ግን ኣብ ምዕራብ ኣፍሪቃውያን ሃገራት ናይጀርያ፣ ጋናን ቶጎን፣ ኣብ ሃገራት ካሪብያን ኪባን ሄይትን፣ ኣብ ደቡብ ኣሜሪካዊት ሃገረ ብራዚል፣ ኣብ ኣሜሪካ ድማ ኣብ ኒው ኦርሊንስ ሉዊዝያና ብሰፊሑ ይምለኽ። ቩዱ ቃል ብቓል እንክትርጎም መንፈስ ማለት እዩ። ቅዱስ የብሉን። ተኸተልቲ ሃይማኖት ቩዱ ኣብ ሓደ ኣምላኽ ኢና ንኣምን እዮም ዝብሉ። እዚ ሓደ ኣምላኽ ፈጣሪ ኩሉ ነገር እዩ። እንተኾነ ግን ኣዝዩ ሓያልን ልዑልን ካብ ምዃኑ ዝተላዕለ ደቂ ሰባት ብቐጥታ ከምልኽዎ ይክእሉን እዮም። ይኹን እምበር ኣብ ትሕቲኡ ዝርከቡ ምስ ደቂ ሰባት ርክባት ዝፈጥሩ፣ ብሰባት እውን ብቐጥታ ክምለኹ ዝኽእሉ ንኣሽቱ ኣማልኽቲ ኣለዉ። እዞም ኣማልኽቲ ወከልቲ ናይቲ ዓቢ ኣምላኽ ኮይኖም በብሞይኦም ተመቓቒሎም ንምድሪ ዝመርሑ እዮም። ካብ ተፈጥሮ ገረብ፣ ማይ፣ መሬትን ኣየርን ኣርባዕተ መሰረታውያን ነገራት እምነት ቩዱ እዮም። እቶም ኣማልኽቲ ድማ ናይ ሕርሻ፣ ማይ፣ ባሕሪ፣ ኲናት፣ መድሃኒትን ፍትሕን ኣምላኽ ተባሂሎም ይከፋፈሉ። ተኸተልቲ ናይዚ እምነት ብደረጃ ናብራ፣ ዕድመ፣ ጾታ ይሕጸሩን እዮም። ካብ ከተማን ገጠርን መንእሰያትን ሽማግለታትን ዝተማህሩን ዘይተማህሩን ክፋልቲ ሕብረተሰብ ዝተዋጽኡ ድማ እዮም። ከምቲ ንሳቶም ዝብልዎ እንተኾይኑ፣ ኣብ ህይወቶም ሕማቕ ነገር ከየጋጥሞም ሓለዋ ምስ ዝደልዩ ካብ ኣማልኽቲ፣ ኣብ ህይወቶምን ናብርኦምን ጥበብ ምስ ዝደልዩ ምስ መንፈስ ኣባሓጎታቶምን ቅድመ ኣባሓጎታቶምን ዘራኽብዎም ጸዋዕቲ መንፈስ ዝኾኑ ሃይማኖታውያን መራሕቲ ኣለዎም። ካብ ልደት ክሳብ መርዓ፣ ካብ ሕርሻ ክሳብ ንግዲ፣ ካብ ትምህርቲ ክሳብ ህዝባዊ ስልጣን፣ ኣብ ኩሉ ነገራት ዕዉታት ከም እንኸውን ይገብሩና ብምባል ድማ ይኣምኑ። ናይ ሓዳር መጻምዲ ክመርጹ ምስ ዝደልዩ ፍቓድ ኣማልኽቲ ንምሕታት፣ እንተሓሚሞም ፈውሲ ንምርካብ፣ ብሓያላት ሰባት በደል ምስ ዝወርዶም ድማ ፍትሕን ፍቓድን ንምርካብ ናብዞም ሃይማኖታውያን መራሕቲ እዮም ዝኸዱ። እዚ ሃይማኖት ብመልክዕ ጽሑፍ ዝተቐመጠ ሰረተ እምነት ወይ ድማ መምርሒ የብሉን። ከከምቶም ኣማልኽቲ ኣገባብ ኣመላልኻ ካብ ሓደ ናብቲ ካልእ ስለ ዝፈላለ፣ ኣብ ዝኸድካዮ ኣከባቢ ሓድሽ ስርዓተ ኣመላልኻ ክትርኢ ትኽእል። እንተኾነ ግን ኩሎም ኣማልኽቲ ዝጥቀሙሎም ናይ ሓባር መሳርሒታት ኣለዎም። ሓደ ካብኡ ከበሮ እዩ። ኣብዚ ሃይማኖት ከበሮ መሳርሒት ሙዚቃ ጥራይ ኣይኮነትን። መናፍስቲ ንምጽዋዕ ናይ ደወል ድምጺ፣ ተኸተልቲ ናይቲ እምነት ናብ ዓለም መናፍስቲ ክጽንበሩ ሓይሊ ዝህቦም ኣካል፣ ብሓፈሻ ንስርዓት ኣምልኾኦም ቅርጺ ዘትሕዞ ቀንዲ መሳርሒኦም ከበሮ እዩ። ህርመት ከበሮ እውን ናይ ገዛእ ርእሱ ሓይሊ ኣለዎ። ነፍሲ ወከፍ መንፈስ ዝጽውዓሉ ናይ ገዛእ ርእሱ ሜላ ስለ ዘለዎ ድማ ከበሮ ብልዑል ጥንቃቐን ብክኢላታትን እዩ ዝህረም። ካልኦት መናፍስቲ ናብዚ ዓለም ንኽመጹ ዝጽውዕሎም ንነፍሲ ወከፍ መንፈስ ተፈልዮም ዝተሰርሑ ምልክታት ኣለዎም። እቶም ምልክታት ኣብ መሬት ብፈሓም ወይ ድማ ዝኾነ ጸለሎ ብምጥቃም ይሕንጽጽዎ እሞ ብሓዊ ከም ዝቃጸሉ ይግበር። እዚ ኣብ ማእከል ከተማን ዓበይቲ ጽርግያታት እታ ሃገርን ወትሩ 10 ጥሪ ዝግበር ሃይማኖታዊ በዓል እታ ሃገር እዩ። እታ መዓልቲ ኣብ ቤኒን ዓመት መጸ ከም ሃይማኖታዊት በዓል ተኸቢራ ትውዕልን ጥንቆላዊ ንጥፈታት ዝካየደላን መዓልቲ እያ። መራሕቲ ሃይማኖት ነቲ ኣብቲ ሃይማኖት ቅዱስ እዩ ዝብልዎ ፍረ ኣኩሳዕናን ካብ ባሕሪ ዝእከቡ ንጥረ ነገራትን ሒዞም ደም ደርሆ እንዳፍሰሱን ኣልኮል እንዳደፍኡን ምስ መናፍስቲ ዓለም ይራኸቡ። ብድሕሪ እዚ እቲ መንፈስ ናብ ዝመረጾ ሰብ ስለ ዝኣቱ እንታይ ክፍጠር ከም ዝኽእል ማንም ሰብ ኣይፈልጥን እዩ። ምናልባት ቱሪስት ኮይንካ ኣብቲ ቦታን ፍጻመን ብኣካል እንተተረኺብካ፣ እቲ ንምእማኑ ዘጸግምን ኣዝዩ ዘፍርሕን ፍጻመ እዚ እዩ። ወዲ ሰብ ኣብ ትሕቲ ምሉእ ቁጽጽር መናፍስቲ ኣትዩ ክሳቐ ክትርእዮ ንመንፈስካ ስለ ዝርብሾ። ንተኸተልቲ ናይቲ እምነት ግን ካልእ ትርጉም እዩ ዘለዎ። እቲ መንፈስ ዝኣትዎም ሰባት ዝተመረጹ እዮም። ንሳቶም ዝተንከፍዎም ሕሙማት ካብ ሕማሞም ይፍወሱ፣ ዝተንከፍዎም ሰባት እውን ይባርኹ እዮም ኢሎም እዮም ዝኣምኑ። ቩዱ ኣብ ካልእ ዓለም ከም ኣምልኾ መናፍስትን ከም ጥንቆላን ዋላ ደኣ ዝረአ ይኹን እምበር፣ ተኸተልቲ ናይቲ ሃይማኖት ግን ንስርዓተ ኣምልኾኦም ጥንቆላ ኢልካ ምሕሳብ ናይ ባዕዳውያን ገዛእቲ ኣተሓሳስባ ምድጋም እዩ እዮም ዝብሉ። እዚ ኣበሃህላ ብምሁራቶም እውን ዝድገፍ እዩ። ፕሮፌሰር ቶማስ ኣዳም ተመራማሪ ሃይማኖትን ታሪኽን ኣፍሪቃ እዩ። ቩዱ ሰይጣናዊ እዩ። ቩዱ ኣረሜናውነት እዩ። ቩዱ ጥንቆላ እዩ ዝብሉ ኩሎም ኣረኣእያታት ግጉያት እዮም ድማ እዩ ዝብል። ቤኒናውያን ነቶም ንቩዱ ብሕማቕ ዝገልጽዎ ሰባት ዝቃወምዎም ምስ ናይ ባዕዳውያን ገዛእቲ ኣተሓሳስባ እውን ዘተኣሳስርዎ ገዛኢቶም ዝነበረት ሃገረ ፈረንሳ መግዛእታዊ ምምሕዳራ ምእንቲ ክትቅጽል ነዚ ሓሳብ እዚ ተጠቂማትሉ እያ ካብ ዝብል ምጉት እዩ። ቤኒን ናጽነታ ክትረክብ ኣብ ትሓተሉ ዝነበረት ግዜ ፈረንሳ ህዝባ ኣረሜናውያንን ኣምለኽቲ ሰይጣንን እዮም ጥራይ ዘይኮነ፣ ነብሶምን ሃገሮምን ከመሓድሩ ዘኽእሎም ብስለት የብሎምን፣ ንመን ገዲፈዮም ክወጽእ ብምባል ካብ ቤኒን ክትወጽእ ዘየኽእላ ዘሎ ምኽንያት ጌራ ተቕርቦ ነይራ እዮም ዝብሉ። እቲ ሃይማኖት ኣትላንቲካዊ ውቅያኖስ ተሳጊሩ ብጸለምቲ ኣሜሪካውያን እውን ይኽበር ስለ ዝነበረ፣ ጸለምቲ ኣሜሪካውያን ናይ ምምራጽን ምምራጽን መሰል ከይወሃቦም ከም ምኽንያት ኮይኑ ይቐርብ ነይሩ እዩ። ካብዚ ሓሊፉ እውን ኣሜሪካ ንሄይቲ ክትወራ ከም ምኽንያት ጌራ ኣቕሪባቶ ነይራ እያ። ኣብቲ ኣሜሪካ ንሄይቲ ካብ 1915 ክሳብ 1934 ዓመተ ምህረት ን19 ዓመታት ዝኣክል ወሪራ ዝሓዘትሉ እዋን፣ ኣሜሪካ ስለምንታይ ወሪርክያ ተባሂላ ምስ ተሓተተት፣ እቲ ቀንዲ ዘቕረበቶ ምኽንያት እዚ ኣርእስቲ እዚ ነይሩ። እዞም ህዝቢ ኣረሜናውያን እዮም፣ ስልጣነ ኣሜሪካ የገድሶም ኣሎ ዝብል ምኽንያት። ንስነ ስርዓት ኣበዓዕላን መንፈሳዊ ትርጉምን ቩዱ ገዲፍና ብቁጠባዊ ረብሕኡ ምስ እንርእዮ፣ ንብዙሓት ዜጋታት ምንጪ ኣታዊ፣ ነቲ ሃገር ድማ ምንጪ መስሕብ በጻሕቲ ክኸውን ክኢሉ ከም ዘሎ ክንዕዘብ ንኽእል። ኣብ ዓመታዊ ስነ ስርዓት ኣከባብራ እቲ በዓል ንኣብነት ካብ ውሽጢ ሃገርን ደገን ብኣሽሓት ዝቑጸሩ በጻሕቲ ዝዕደሙሉ ዓበይቲ ሙዚቃዊ ኮንሰርታት ዝካየደሉ ኣብ ቁጠባ ሃገረ ቤኒን ልዑል ኣስተዋጽኦ ዝገብር ሃገራዊ በዓል እዩ። ቩዱ ዋላ ደኣ ንኽትበጽሖ ዘፍርሕ ይኹን እምበር ማእከል ዕዳጋ እውን ኣለዎ። ተኸተልቲ ናይቲ ሃይማኖት ብሃይማኖታውያን መራሕቶም ከምጽዎ ዝተኣዘዞም ንጥንቆላ ዝኸውን ኣቕሓ ዝገዝእሉ ቦታ። ናይ እንታይ ዓይነት እንስሳ ምዃኖም ከተለልዮም ዘሸግሩ የዕጽምቲ፣ ቆርበት፣ ጸጉርን ኣስከሬናትን በብዓይነቶም ተኸፋፊሎም ይሽየጡ። ኣብቲ ዕዳጋ ምስ እትኣቱ በቲ ብዓይንኻ ትርእዮን ብኣፍንጫኻ ትሽትቶን ዘይንቡር ነገር ኣእምሮኻ ክትርበሽ ትኽእል። ናብዚ ዕዳጋ ኣቲኻ ኣቕሓ ምግዛእ ዝኽልከል እኳ እንተዘይኮነ፣ ካሜራ ሒዝካ ብምእታው ስእልታትን ቪድዮታትን ቀሪጽካ ምውጻእ ግን ብቐሊሉ ዝከኣል ኣይኮነን። ስእልታትን ቪድዮታትን ማዕረ ማዕረቶም ኣቕሓ እዮም ዝሽየጡ። ናብ ማእከል እቲ ዕዳጋ ኣቲኻ ስእሊ ከተልዕልን ቪድዮ ክትቀርጽን ምስ እትደሊ ድማ፣ ንገለ ሰባት ልዑል መጠን ዘለዎ ገንዘብ ብምኽፋል ኢኻ ከተከናውኖ እትኽእል። በብመዓልቱ ካብ መላእ ዓለም ናብዚ ቦታ ዝመጹ በጻሕቲ ነቲ ዕዳጋ ክርእይዎን ገለ ትሕዝቶ ኣብ ካሜራታቶም ከስፍሩን ስለ ዝደልዩ ድማ፣ እቲ ዕዳጋ ንብዙሓት መንእሰያት ምንጪ ኣታዊ ክኸውን ክኢሉ እዩ። ጽልዋ ቩዱ ግን ኣብዚ ጥራይ ዝሕጸር ኣይኮነን። እዛ ቀጺልና ንርእያ ፍሉይ ኣመሰራርታ ዘለዋ ዓዲ፣ ኣመሰራርታኣ ምስ ሃይማኖት ቩዱ ቀጥታዊ ምትእስሳር ዘለዎ እዩ። ኣብ ደቡባዊ ክፋል ቤኒን ካብታ ዝዓበየት ከተማ እታ ሃገር ዝኾነት ኮቶኖቭ 30 ደቓይቕ ምስ ተጓዓዝካ፣ ኣዝዩ ፍሉይ ዝኾነ ኣመሰራርታን ታሪኽን ዘለዋ፣ ኣብ መዝገብ ቅርሲ ዓለም ዩኔስኮ ዝተመዝገበት፣ ኣብ ማእከል ቀላይ ዝተመስረተት ዓዲ ክትረክብ ትኽእል። እዛ ኣብ ኖኩ ዝተባህለ ቀላይ ተመስሪታ ዘላ ዓዲ ጋምቪ እያ ትበሃል። እቲ ኣዝዩ ኣገራሚ ዓዲ ዝገብራ ድማ ካብቲ ትምስረት ኣስታት 400 ዓመታት ኣቑጺራ ዘላ ምዃና እዩ። ንመብዛሕትአን ዓበይቲ ሃገራት ኣፍሪቃ ብዕድመ ትበልጸን እያ። ሃገረ ቤኒን ንባዕላ ከምዚ ናይ ሎሚ ስምን ኣቃውማን ቅድሚ ምሓዛ ቅድሚ ሰለስተ ክፍለ ዘመናት ጋምቪ ግኑን ስም ዝነበራ ዓዲ እያ። እዛ ዓዲ 3,000 ኣብ ማይ ዘንሳፍፍ ገዛውትን ልዕሊ 30,000 ነበርትን ኣለዋ። ናይ ገዛእ ርእሳ ባንክ፣ ሆቴል፣ ሆስፒታል፣ ቤት ትምህርትን ቤተ ክርስቲያንን ዘለዋ ዓዲ ድማ እያ። ኣብ መሰራርትኣ ድማ ብታሪኽ ምስቲ ካብ 15 ክሳብ 19 ክፍለ ዘመን ዝጸንሐ ኣብ ዓለም ፍሉጥ መስርሕ መሸጣ ባራዩ ዝኾነ ትራንስ ኣትላንቲክ መሸጣ ባርያ ብእምነት ድማ ምስ ቩዱ ብቐጥታ ዝራኸብ እዩ። ከም ሎሚ ከይኮነ ኣብ 17 ክፍለ ዘመን እዛ ናይ ሎሚ በኒን ኣብ ምዕራብ ኣፍሪቃ ግኑን ስም ዝነበሮ ንግስነትን ሓያል ተዋጋኢ ሰራዊትን ዝነበራ ተፈራሒት ሃገር እያ ነይራ። ኣብ ናይ ሂስትሪ ሳብጀክት ወይ ድማ ካልእ ምስ ታሪኽ ዝተሓሓዝ መጻሕፍቲ ዳሆሚ ዝብል ስም ሰሚዕኩም ትፈልጡ እንተ ደኣ ኮይንኩም፣ ዳሆሚ ናይዚ ሎሚ ሃገረ ቤኒን ተደኪናትሉ ዘላ ኣከባቢ መጸውዒ እዩ። እዛ ናይ ሎሚ ቤኒን፣ ቤኒን ዝብል መጸውዒ ስም ዝተዋህባ ብ1975 ዓመተ ምህረት እዩ። ታሪኽ ድማ ካብ 15 ክፍለ ዘመን ጀሚሩ ኣብ ምዕራብ ኣፍሪቃ ናይ ቤኒን ንግስነት ከም ዝነበረ እዩ ዝነግረና። እሞ እዛ ናይ ሎሚ ቤኒን እታ ናይ ቀደም ዳሆሚ እንተ ደኣ ኮይና፣ እታ ናይ ቀደም ቤኒን ደኣ ኣበይ ኣትያ ዝብል ሕቶ ክለዓል ስለ ዝኽእል ሓጺር መብርሂ ክንህበሉ። እዛ ብታሪኽ እንፈልጣ ናይ ቀደም ቤኒን ኣብ ናይ ሎሚ ናይጀርያ ትርከብ። ንመብዛሕትኡ ደቡባዊ ክፋል ናይጀርያ ድማ ትሽፍን። እታ ናይ ቀደም ዳሆሚ ድማ ኣብዛ ናይ ሎሚ በኒን ኣትያ ኣላ ማለት እዩ። ዳሆሚ ቀንዲ ትፍለጠሉ መለለይኣ እቲ ብደቂ ኣንስትዮ ተቓለስቲ ጥራይ ዝቖመ ዳሆሚ ኣማዞን ዝበሃል ኣዝዩ ሓያል ተዋጋኢ ሰራዊት እዩ። ኣብ ታሪኽ ዓለምና ን200 ዓመታት ዝጸንሐ ንውትድርና ከም ሞያ ዝሓዘ ብደቂ ኣንስትዮ ወተሃደራት ጥራይ ዝቖመ ሰራዊት ዝነበራ ንግስነት ዳሆሚ ጥራይ እያ። ኣብ ቀረባ ግዜ ድማ ነተን ናይ ቀደም ተዋጋእቲ ሰራዊቶም ክብሉ ኣብታ ዝዓበየት ከተማ እታ ሃገር ዝኾነትን ንኹሉ ሃገራውን ኣህጉራውን ኣብያተ ጽሕፈታት ሓቒፋ ዘላን ከተማ ኮቶኖ ሓወልቲ ሰሪሖምለን እዮም። ኣብ ምዕራባዊ ዓለም ድማ ነቲ ናይ ሽዑ ንግስነት ዝውክል ፊልም ተሰሪሕሉ። እቲ ዘፍርሕ ሰራዊት ብምምስራት ንምሉእ እቲ ከባቢ ዘርዕድን ዝገዝእን ዝነበረ ንግስነት ዳሆሚ ግን ኣብ ጸለምቲ ዜጋታቱ በጺሑ ጨካን እዩ ነይሩ። ምኽንያቱ ነቲ ኣብቲ ግዜ እቲ ፍሉጥ ዝነበረ ንግዲ ደቂ ሰባት ማለት መሸጣ ባራዩ ዘከናውኖ ባዕሉ ንግስነት ዳሆሚ ስለ ዝነበረ፣ ነቶም ካብ ግዝኣቶም ወጻኢ ዝርከቡ ህዝብታት እንዳሃደኑ ናብተን ኣብ ስግር ኣትላንቲካዊ ውቅያኖስ ዝርከባ ሃገራት ካሪብያንን ሰሜንን ደቡብን ኣሜሪካ ይሸጥዎም ነይሮም። ህዝቢ ብሄረ ተፉኑ ድማ ቀንዲ ግዳይ ናይዚ መሸጣ እዮም ነይሮም። ባርያ ኮይንካ ውቅያኖሳት ተሳጊርካ ናብ ካልኦት ሃገራትን ክፍለ ዓለማትን ካብ ምኻድ እተድሕኖም ሓንቲ ኣማራጺት ጥራይ ድማ ነይራቶም። ካብ ንቑጽ መሬት ርሒቕካ እቶም ዘሳድድዎም ዝነበሩ ሰራዊት ዳሆሚ ኣብ ዘይረኽብዎም ኣብ ቀላይ ምስፋር። ስርዓተ እምነት ቩዱ ድማ ህይወቶም ኣብ ምድሓን ልዑል ተራ እዩ ተጻዊቱ። ወተሃደራት ንግስነት ዳሆሚ ተኸተልቲ ሃይማኖት ቩዱ ብምንባሮም ማይ ቅዱስ እዩ። ኣብ ልዕሊ ማይ ኮይንካ ምውጋእ ድማ ንኣማልኽቲ ዘቖጥዕ ኢሎም እዮም ዝኣምኑ። እቶም ነዚ ሓቂ እዚ ዝተገንዘቡ ኣባላት ብሄረ ተፉኑ ድማ እቲ እንዳሃደነ ከም ባራዩ ናብ ዝተፈላለያ ክፍለ ዓለማት ዝሸጦም ዝነበረ ሰራዊት ንግስነት ዳሆሚ ናብ ዘይበጽሖ ቀላይ ብምኻድ መንበሪኦም ገበርዎ። ከም ዝገመትዎ ኮይኑሎም እቲ ቀላይ ካብቶም ዝሃድንዎም ዝነበሩ ሰራዊት ኣካላዊ ውሕስነት ፈጠረሎም። ነታ ከም መንበሪኦም ክትከውን ዝሓረይዋ ሓዳሽ ቀላይ ድማ ብናይ ባዕሎም ቋንቋ ሓድሽ ስም ኣጠመቕዋ። ጋንቪ በልዋ። ተሪፍና ዝብል ትርጉም ድማ ኣለዎ። ወላ ደኣ ንሳቶም ይትረፉ እምበር ብዙሓት ግን ከምኦም ዕድል ገይሮም ክተርፉ ይከኣሉን። ንህዝቢ ብሄረ ጋንቪ 400 ዓመታት ኣብ ቀላይ ክነብሩ ዝደረኾም ምኽንያት ንምርዳእ ንድሕሪት 40 ኪሎ ሜተር ተመሊስና ናብ ከተማ ዊዳ ክንበጽሕ ኣለና። ገማግም ባሕሪ ዊዳ ከምዚ ኢሉ ወቂቡን ደስ ዘብል ትርኢት ሒዙ ንኽትርእዮ 2 ሚልዮን ጸለምቲ ኣፍሪቃውያን ደጊሞም ናብ ዘይምለሱሉ ጠቕሊሎም ናብ ዘይፈልጥዎ ዓለም ዘፋነወ ይመስልን እዩ። እቲ ሓቂ ግን እዚ ቦታ እዚ እዞም ሕጂ ኣብ ቀላይ ሰፊሮም ዘለዉ ህዝቢ ጋንቪ ኣዝዮም ዝፈርሕዎ ዝነበሩ እልቢ ዘይብሎም መብዛሕትኦም ምዕራብ ኣፍሪቃውያን ዝኾኑ ጸለምቲ ንብዙሕ ዓመታት ኣብ ሕልሞም እውን ክርእይዎ ዘይደልዩ ብእግሪ ጸለምቲ ህዝቢ ጸሊም ዓሸራ ዝተጻሕፈሉ ቦታ እዩ። እዚ እትርእይዎ ዘለኹም ኣፍ ደገ ድማ መዘከርታ ናይቲ ጸሊም ታሪኽ እዩ። እቲ መምለሲ ዘይብሉ ኣፍ ደገ ድማ ተባሂሉ ይጽዋዕ። እዚ ቦታ ካብ ምዕራብ ኣፍሪቃ ዝተኣከቡ ጸለምቲ ናብ ባርነት ዝፋነውሉ ኣብ ግዜኡ ካብ ዝነበሩ ውሑዳት ፍሉጣት ቦታታት ሓደ እዩ። ኣብዚ ፕላዛ ቻቻ ዝበሃል ማእከል ዕዳጋ ነይሩ። ብንግስነት ዳሆሚ ካብ ፈቐዶ ቦታታት ምዕራብ ኣፍሪቃ ዝተገፈፉ ጸለምቲ ባርያታት ነቶም ካብ ካልኦት ክፍለ ዓለማት ዝመጹ ነጋዶ ብጨረታ ዝሽየጡሉ ማእከል ዕዳጋ ዝነበረ ድማ እዩ። ኣብዚ እውን ካልእ መረስዒት ገረብ እትበሃል ገረብ ነይራ። ንባርነት ተሸይጦም ንጉዕዞ ድልዋት ዝኾኑ ጸለምቲ ኣፍሪቃውያን ዝነበረ መንነቶምን ትዝታታቶምን ካብ ኣእምሮኦም ተፋሒቑ መታን ክእለ ነታ ገረብ እንዳኾለሉ ሃይማኖታዊ ኣምልኾ ክገብሩ ዝግደድሉ። ካልእ ናይ ምምላስ ገረብ ዝበሃል ገረብ እውን ኣብዚ ቦታ ነይሩ እዩ። ሓደ ንኣፍሪቃ ንኣፍሪቃውያንን ካብ ክፉእ ዘበለ ነገር ኩሉ ይሕልዎም እዩ ተባሂሉ ዝእመነሉ ዝነበረ መንፈስ ምስቶም ባርያታት ምእንቲ ከይከይድን ምእንቲ ነቶም ሰባት ኣፋኒ ጥራይ ክምለስን ሃይማኖታዊ ስነ ስርዓት ዝካየደሉ ቦታ። ካልእ ከም መኻዚኖ ኮይኑ ዘገልግል ገዛ እውን ነይሩ እዩ። ናይ መሸጣን ሃይማኖታውን ግዴትኦም ዝወድኡ ኣፍሪቃውያን ባራዩ ናይቶም ዝገዝእዎም ነጋዶ መራኽብ መጽኤን ክሳብ ዝወስድኦም ተኸዚኖም ዝጽበይሉ ገዛ። እተን መራኽብ ምስ መጻ ድማ ኩሉ ነገር ይፍጸም። ኣፍሪቃውያን ንኣፍሪቃ ደጊሞም ዘይርእዩላ፣ ህዝቦም፣ መሬቶም፣ መንነቶም ንመወዳእታ ግዜ ተፋንዮም ደጊሞም ናብ ዘይምለሱሉ ናብ ዘይፈልጥዎ ስፍራ ንኸገልግሉን ክሳቐዩን ዝፋነውሉ ዕለት ድማ እዩ። ታሪኽ ሰኒድዎ ከም ዘሎ እንተ ደኣ ኮይኑ፣ ቁጽሪ ናይቶም በዛ መምለሲ ዘይብላ ኣፍ ደገ ተባሂላ ትጽዋዕ ቦታ ዝሓለፉ ንሑጻ እዚ ገማግም ባሕርን መወዳእታ ግዜ ዝረገጹ ናይ እግሮም ዓሸራ ጥራይ ብምግዳፍ ንዘለኣለም ዝተፋነዉ ጸለምቲ ኣፍሪቃውያን 2 ሚልዮን ኣቢሉ እዩ ዝግምገም። እቶም ካብ ዘስካሕክሕ ታሪኻዊ ፍጻመ ንምህዳም ኣብ ቀላይ ክነብሩ ዝተገደዱ ህዝቢ ጋንቪ ከመይ ገይሮም እዮም ን400 ዓመታት ኣብ ቀላይ ክነብሩ ክኢሎም? ከመይ ገይሮም ከ ነቲ ኣብዚ ቀላይ ዘሎ ናይ ጣንጡን ካልኦት ተህዋስያንን ጸገማት ክሰግርዎ ክኢሎም ዝብል ሕቶ ክለዓል ንቡር እኳ እንተኾነ፣ ነቲ መልሲ ግን ካብ ባርነት ዘይሓይሽ ነገር የለን ዝብል እዩ። ጋንቪ ካብዚ ኩሉ መዓት ዘድሓነቶም ቀላይ እያ ነይራ። እቲ ዘሕዝን ነገር ግን ሎሚ ድሕሪ ነዊሕ ዓመታት እቲ ናይ ሽዑ ንግስነት ዳሆሚን እቲ ዘካይዶ ዝነበረ ጸለምቲ ኣፍሪቃውያን ናይ ምሻጥ ንጥፈታትን ኣቋሪጹ ዘመናዊት ቤኒን ዋላ ደኣ ትመስረት እምበር ህይወት ነበርቲ ጋንቪ ዘይተቐየረ ምዃኑ እዩ። ኣብቲ ቀደም ግዜ ቀንዲ ምንጪ መነባብሮኦም ኣብ ምግፋፍ ዓሳ ዝተመርኮሰ እዩ ነይሩ። እዚ ን400 ዓመታት ዝኣክል ዓሳ ብምግፋፍ ክናበሩ ዝሓገዞም ቀላይ ግን ሎሚ ከም ናይ ትማሊ ክኾነሎም ዝኽእል ኣይመስልን። ቀንዲ ምኽንያት ናይዚ ድማ ኣብቲ ከባቢ ዘሎ ልዑል መጠን ብከላ እዩ። ኩለን እተን ኣብቲ ከባቢ ዝርከባ ከተማታት ናይ ሙሉእ ከተማ ርስሓተን ናብቲ ቀላየን ዝደፍኦ። እታ ልዕሊ 30,000 ነባር ዘለዋ ጋንቪ እውን ጓሓፍ ዝኽዘነሉ ቦታ ስለ ዘይብላ ህዝባ ኩሉ ርስሓቶም ናብቲ ቀላዮም ዝጉሕፍዎ። እዚ ድማ ነቲ ቀላይ ብከቢድ ከም ዝብከል ገይርዎ። ስለ ዝኾነ ድማ እቶም ምንጪ መነባብሮ ህዝቢ ጋንቪ ዝነበሩ ዓሳታት ብዝሖም ብልዑል መጠን እዩ ዝጎድል ዘሎ። ሎሚ ዓሳታት ምግፋፍ ብምቁራጽ ብዕንጨይቲ ዝተሰርሓ ጃልባታት ገይሮም ናይ መጓዓዝያ ኣገልግሎት ብምሃብን ካብ በጻሕቲ ብዝርከብ ኣታዊታትን እዮም ዝናበሩ። ወላ ደኣ ቱሪዝም ንውሑዳት ነበርቲ እታ ዓዲ ከም ምንጪ ኣታዊ ኮይኑ ከነባብሮም እንተኸኣለ፣ ነቶም ዝበዝሑ ግን ካብ ጥቕምታቱ እቲ ሒዝሎም ዝመጸ ክብሪ ዋጋ መነባብሮ እዩ ዘተሓሳስቦም። ስለ ዝኾነ ድማ እቲ ካብ ስግር ኣትላንቲካዊ ንግዲ ባርያ ንህይወትካ ሰጊእካ ምህዳምን ሃይማኖት ቩዱ ዘምጻልካ ጽቡቕ ነገር ተጠቂምካ ህይወትካ ኣብ ቀላይ ምምስራትን ጸኒሕካ ድማ መስሕብ በጻሕቲ ምዃን ዘጠቓልል ታሪኽ ጋንቪ ጽቡቕ መወዳእታ ዝህልዎ ኣይመስልን። እምበኣርከስ ክቡራት ተኸታተልቲ መስትያት ዓለም፣ ንሎሚ ዝበልናዮ ምስ ሃይማኖት ቩዱን ንሱ ንዘስዓቦ ፍጻመታትን ዝድህስስ መደብ ነዚ ዝተኸታተልኩሞ እዩ ዝመስል ነይሩ። ኣብ ካልእ እዋን ብዝተፈለየ መደብ ክሳብ እንመጻኩም ሰናይ ቅነ።